روحوس حدش عمت يكبر لنا ندابلكو أمو داتا نيزا فيديو فليتي هي أبسلة زلاتني كسامو داتا تخطات الله بمجمريا سلام طيب بمقدام كاب حميم كحكمنا تخانقين كاتع نازبل نيبوتاتنا مسلالو كوم دما وحج كيمتة መንገዲ ውሕጅ ጽረግ ዝብል እዚ ምስላታት እዚ ዓበይቲ ምስላታት እዩ ክነስተባህለሉ ክንክእል ኣለና ነዚ ምስላ ከምፃልካ ከለኹ ሕጂ ብዛዕባ ናይ 221 ስለ ዝኣቱ ዘሎ ፕላን ግበር ክብለካ ኣይኮንኩን ብዙሓት ብዛዕባ ናይ 221 መፅእ ኣሎ ፕላን ክትገብር ኣለካ እንታይ እዩ ፕላንካ ድብል ቪድዮታት ስለ ዝገበሩ ኣነ ግን እታ ቀንዲ ነጥቢ ዝኾነት ኩልና ንስሕታ ንዓያ ከዘኻኽረካ ደልየ ንሳ ድማ እንታይ እያ 21 ንኹን 22 ይኹን 23 ይኹን ኩሉ መዓልታት ጥራይና ንቆፅር ዘለና እቲ ኣገዳሲ ንብሎ ግን እንታይ እዩ እቲ ስጉምቲ ወሲድና ነቲ ደሊና ዘለና ክንሰርሕ እንከለና እዚ ድማኒ ካብቲ ምስላ ተበጊሰ እንታይ ክብለካ ደልየ እቲ ውሕጅ ከይመፀ እንከሎ መንገዲ ውሕጅ ፅረግ ንዝብል እዚ ልክዕ ሳይንቲስት እውን ፈቲኖሞ እዮም ኣብ ምንታይ ፈቲኖሞ ኣብ እንቁርዑብ እንታይ ሎማ ዘ ቦይሊንግ ፍሮግ ልክዕ ድማ ንሕና ደቂ ሰባት ድማ ንዓና ትምስለናያ እዛ መፅናዕቲ ዝገበርዋ ትኽክል ትኹን ጌጋ ትኹን ብዘየገድስ ግን እታ ዝገበርዋ መፅናዕቲ ዝተባሃለት ማለት እዩ ናይ ብሓቂ ንዓና ትገልፀናያ እታ ዘ ቦይሊንግ ፍሮግ ትብል እንታይ ምዃና ክነግረካ ሓደ እንቁርዑብ ኣምፅኦም እንታይ ገይሮሞ ኣብ ድስቲ ዝሑል ኣብኡ ቐሚጦሞ ማለት እዩ እቲ እንቁርዑብ ሕጂ ማይ ስለ ዝኾነ ኖርማል ቴምፕሬቸር ኮፍ ኢሉባ ዳሕራይ ግን እንታይ ገይሮምሉ ወሊዖምሉ ሓዊ ብትሕቲኣ ማለት እዩ ሕጂ እንዳረ ሰነት ክትከይድ እንኮላ ትንቁርዖብ ድማ እንታይ ሓይሉ ኣለዎ ምምስሳል ወይ ድማ ይመሳሰሎ ነቲ ኩነታት ዘለዎ ንሱ ድማ ኣጃስ ትገብር እቲ ቴምፕሬቸር ማለት እዩ እንዳ ዓበይዋ እንዳ ዓው እንዳበልዋ ዓው እንዳበልዋ ክኸዱ ከለዎ ግን ክሳብቲ እሱ ማለት ክስከሞ ዘይክእል ደረጃ ምስ በፅሐ ክወፅእ ደሊ ሞ ግን እቲ ግዜ ስለ ድሓለፈ ይመውት ትንቁርዖብ ስለዚ ንሕና ከም ደቂ ሰባት ድማኒ ኩሉ ግዜ እንታይ ኢና ንዝኾነ ነገር ነቲ ዘለና ኩነታት ማለት እዩ ኣጃስ ንገብር ኢና ምስኡ ግን ኣብ መወዳእታ ምስ በፅሐሽዑ እንታይ ንገብር ፈንጠርጠር ንብር ልክዕ ከምዚ እንታይ ንውሰዶ ተምሃራይ እንድሕር ኮይንካ ንኣብነት ዕለት ሓደ ሓደ ትምህርቲ ጀሚርካ እንድሕር ደኣ ወርሒ 6 ዕለት 30 ፈተና ትገብርቲ ኮይንካ ኩሉ ግዜ እንታይ ኢና ንገብር የስ ስቕ ኢልና ፀኒሕና ኣብቲ መወዳእታ ምስ መፀ ማለት እዩ ዕለት 30 መዓልቲ ክተርፎ እንከሎ ሽዑ ሃታሃታ መፅሕፍቲ ክነንብ ንደሊ ገለ ክንርኢ ንደሊ ሪሰርች ክንገብር የፅናዕ ኩን ኢልና ንነብስና ዓቕላ ነፅቢ በላ ማለት እዩ ግን እንታይ ክኸውን ትግብኦ ነይሩ ኣቐዲምካ ካብ ወርሒ ሓደ ትሒዝካ እቲ መፅናዕቲ ክተፅንዖ ዘለካ ክትሪኦ ዘለካ ሆምወርክካ ስራሕ ዘለካ ኩሉ ነገር ተዘጋጅካ ትመፅእ ሞ ስለዚ እንታይ ትገብር ሽዑ ኣብቲ መዓልቲ ፈተና ክመፅእ ከሎ ረጊእካ ትሰርሖ ማለት እዩ እዚ ድማ ባህርያት ናይ ደቂ ሰባት እዩ ካብኣያ ትሒዝካ ማለት እዩ ነብሰይ ኣያው ፀኽዋን ካብኡ እንታይ ግን ድብል ዘለኹ ኩሉ ግዜ ክንርድኦ ክንክእል ኣለና ንሕና ከም ደቂ ሰባት ኣብ ኤርጀንት ንፉዓት ኢና ኣብ ህውኽ ህውኽ ምስ መፀ ንፉዓት ኢና ንክንሰርሕ ማለት እዩ እታ ምዕጢጣይ ትበሃል ነውፃ ኢና ሽዑ ግን እንድሕ ደኣ ኣብ ህውኽ ንሰርሕ እንተኮይና ማለት ነድምዕ እንድሕር ኮይና ኣብ ህውኽ እንተፈሊጥናያ እሞ ደይ ንቐይሮ እቲ ጉዳይ ኩሉ መዓልቲ ህውኽ ደይ ንገብሮ ንዓና ናይ ግድን ኣይኮኑን ኣብታ መወዳእታ ምስ በፅሐት ህሞት ምስ በፅሐት እንታይ ንገብራ ህውኽቲ ንገብራ ስለዚ እንታይ ንግበር እቲ ደልና ዘለና ዕላማ ክንበፅሖ ሕጂ ኢምፖርታንት እዩ ኣገዳሲ እዩ ልክዕ ከምዚ ዝበልናዮ ትምህርቲ ኣገዳሲ እዩ ስለዚ ኢምፖርታንት እንድሕር ኮይኑ እቲ ጉዳይ እንታይ ንኸውን ዘሎ ኤርጀንት እንዳኾነ ክኸይድ ከሎ ኣብቲ መጀመርያ ኢምፖርታንት እዩ ግን ኤርጀንት ኣይኮነ እቲ ጉዳይ እቲ ዳሕራይ ግን ናብቲ ዘለናያ ምስ በፅሐ ቅርብ ምስ በፅሐ ግ እንታይ ይኸውን ኢምፖርታንት ኤርጀንት ክኸውን ስለዚ ሽዑ ንፉዓት ንኸውን ኣለና ንሕና እንታይ ንግበር ሕጂ ካብ መጀመርያ እቲ ጉዳይ እቲ ኢምፖርታንት እዩ ኤርጀንት እዩ ንግበሮ መዓልታዊ ኢምፖርታንት ርጀንት ኢምፖርታንት ርጀንት እንዳገበርና ንድሕር መፂና ስለዚ እታ ናይ መወዳእታ መዓልቲ ድማ ፍልል የብላ ካብቲ ቅድሚኡ ዝነበረ መዓልቲ በዚ ኣገባብ ጌርና እንታ ክንገብር ንኽእልና ነቲ ደሊናዮ ዘለና ኢምፖርታንት እዩ ርጀንት እዩ እንዳበልና ክንከይድ ክንክእል ኣለና ንነብስና ሕጅታ ገበርናያ ኣላማሚድና ኣለና ርጀንት እዩ ኢምፖርታንት እያ ማለት እዩ ሎሚ ክስራሕ ዘለዎ ሎሚ ክሰርሑ ኣለኒ ንፅባሕ ኢለ ከፅንሖ የብልን ፅባሕ ድማ ናይታ ፅባሕ ድማ ኢምፖርታንት እዩ ኤርጀንት ኢለን ነብሰይ ክእምና ክኽእል ኣለኒ ስለዚ ከምኡ እንዳገበርኩ ንድሕር ከይደ ኣብቲ ዘለኽዎ ዕላማ ክበፅሐ ነዚ ዝተረድኡ ሰባት ሕጂ መብዛሕትኦም ዞም ዕውታት ነዚኣ ፎርሙላ እዚኣ እዮም ዝነግሩካ ንሳ ድማ እንታይ እያ ኢምፖርታንት ኤርጀንት ኣብኣ ክትፀቅጥ ኣለካ እቲ ኤርጀንት ግን ሕጂ እንታይ እዩ ኣብ ድሕሪ ስለ ንሪኦ ንሕና ኣቐዲምና ኣይንወስደና ካብ ሕጂ እንኦ ግን እንታይ ንግበሮ ንቐይሮ ነቲ ኢምፖርታንት ኖት ኤርጀንት ህውኽ ዘይኮነ ዝነበረ እንታይ ንግበሮ ኢምፖርታንት እዩ ኣገዳሲ እዩ ህውኽ ኢልና ከዓ
ክንሰርሐሉ ንጀምር ማለት እዩ። ነዚ ክሕግዘካ ዝኽእል ሕጂ ናይ ሓሙሽተ መዓልቲ መደብ ዝገበርክዎ ኣሎ። ኣብዚ መደብ እዚ እንታይ ዘለኹ 5 ደይ ሳክሰስ ቻለንጅ። እንድሕዳ ንስኻ ናይ ብሓቂ ናይ ገንዘብ ዕላማ ኣለካ ተኮይኑ እዚ መደብ እዚ ፅቡቅ ገይሩ ሕግዘካ እዩ። ብዛዕባ እዚ መደብ እዚ ክትፈልጥ እንድሕደሊኻ ወይ ድማ ክትምዝገብ እንድሕደሊኻ በዛ ኣብ ታሕቲ ደላ ሊንክ ኣብ ዩቲብ ትርኤን እንተለኻ በዛ ኣብ ታሕቲ ደላ ሊንክ እንድሕዳ ኣብ ፌስቡክ ትርኤን ኣለካ ኮንካ ድማ በዛ ኣብ ላዕሊ ደላ ሊንክ ጌርካ ሳክሰስ ኢልካ ስደደለ ኣነ ድማ ሙሉእ ሓበሬታ ብዛዕባ እቲ ፕሮግራም ክሰደልከ እየ። ስለዚ ስጉምቲ ወሲድካ ተግባራዊ ኮን ኢኻ ሕጂ እውን ከምታ ዝበልኩካ እንታያ ኣይትፀበይ ክሳብ ኤርጀንሲ ዝኸውን። ኣብ መወዳእታ ደጊመ ርሑስ ሓድሽ ዓመት ይኹነልና እንዳበልኩ ሰላምን ራህዋን ክገብረልና ድማ እዛ 2021 እናተመነኹ ብካልእ ቪድዮታት ክሳብ ንራኸብ ሰላም ቅነ።